እዞም ክልተ ሰብ ባድላ ብርሕ ቅድሚ ዝረኣዮም ዓበይቲ ሰብ ቢዝነስ ይመስሉ። ብርግጽ ርእሶም ካብ ሓደ ናይ ቢዝነስ ሰብ ንላዕሊ ክሓስብ ይኽእል እዩ። ካብ ጅብኦም ወላ ሓደ ነገር ከየውፅኡ ብባድላ ማዕሪጎም ጥራሕ ጅቦታት ሰብ ሃፍቲ እናጓሕጉሑ ኣመና ሃፍታማት ምዃን ከኣሉ። እቲ ዝገርም ግን እቲ ሓደ ካብ ገዛ ሰበይቱ ናይ ክሳድ ሃብላ ብዝሰረቐሉ እዋን ነገራት ተቐይሮም ዘይሓሰብዎ ነገር ሒዞምሎም ይመፁ። ንሎም እምበኣር ራይስ ሃይ ዝተሰመየ ጽቡቕ ፊልም ሒዘልኩም መፅእ ኣለኹ። ከምቲ ልሙድ ላይክ ብምግባር ጀምሩ። ከም ትፈትዎ ኣይጠራጠርን ናብ ትዕዝብቲ ኸፍለኩም። እቲ ፊልም ክጅምር ከሎ ሓደ ኣብ ጀርመን ዝነብር ቪክቶር ዝተባህለ ሰብ ፖላይስ ክሕዝዎ ከለዉ ንዕዘብ። ቪክቶር ሓያል መዳነገሪ ኢኻ ተባሂሉ በቶም ፖላይስ ተቐይዱሎ። ኣብ እንዳ ፖሊስ ምርመራ ብዝግበረሉ እዋን ሓንቲ ጋዜጠኛ ናብኡ ብምምፃእ ብምንታይ ምኽንያት ናብዚ እንዳ ፖሊስ ከም ዝመፀ ተሓቶ። ቪክቶር ድማ ነቲ ታሪክ ካብ መጀመርያ ጀሚሩ ከዘንቱ ጀሚሩሎ። ቅድሚ ነዊሕ ዓመታት ኣቦ ቪክቶር ስእሊ ብምሻድ ናብርኡ ይመርሕ ነይሩ። እንተኾነ ግን ኣቦ ቪክቶር ብስርዓት ግብሪ ከፈልካን ኢሎም ካብ ስርሑ ኣሰናኺሎሞ ነይሮም። እቲ ንእሽተይ ዝነበረ ቪክቶር ናብ ናይ መንግስቲ ቤት ጽሕፈት ምስ ኣቦኡ ብምኻድ ኣብኡ ንዝረኸብዋ ሰራሕተኛ ንዝተወሰነ ግዜ ክትቦም ተማሕፀና። እታ ሰበይቲ ነቲ ሰልዲ ቀልጢፎም ረኺቦም ክገላገሉ ዕድል ሂባቶም እኳ እንተነበረት ሓላፊኣ ግን ከፍቅደሎም ስለዘይከኣለ ኩሉ ናይ ስእሊ መሳርሒ ኣቦኡ ተወረሰ። ቪክቶር ምስ ኣቦኡ ተስፋ ቀሪፆም ናብ ገዛም ዝምለስሉ እዋን ኣዲኡ ንቪክቶር ምስ ካልእ ሰብ ክረኽብዋ ከኣሉ። በዚ ምኽንያት ድማ ስድርኡ ክፋትሑ ስለዝኸኣሉ ቪክቶር ምስ ኣቦኡ ዓበየ። ቪክቶር ኣብ ንእስነት ዕድሚኡ ጽቡቕ ገይሩ ትምህርቲ ስለዘይቀሰመ ዝሰርሖ ስራሕ ብዙሕ ውፅኢታዊ ይኮነን። ሓደ ግዜ ንናይ ሆቴል ዝኸውን ሰልዲ ቁጥብ ኢሉ ኣብ ጎደና ክሓድር ይርአ። እንተኾነ ግን ሂወቱ ብኸምዚ መንገዲ ስለዘይተዓሞ ናብ ሓደ እንዳ ኢንተርነት ብምኻድ ፌክ ሓበሬታታት ክሰርሕ ጀመረ። ብኻልእ ሽም ኣብ ወርሒ ብዙሕ ኣታዊ ከም ዘለዎ ብምምሳል ድሕሪ ምስርሑ ነቲ ወረቐት ፕሪንት ገይሩ ውፅኡ ካብቲ እንዳ ኢንተርነት ወፀ። ድሕሪዚ ቪክቶር ናብ ሓደ ብቲ ከተማ ዝነበረ ሓደ ካብቶም ዓበይቲ ኣፓርታማ ዝካረየሎም ከደ። ነታ ካራይት ናይዚ ኣፓርታማ ድማ ንወርሒ 19,000 ዩሮ ከም ዝኽፈል ብምንጋር ነቲ ወረቐት ኣርእዩ ከእምና ከኣለ። ቀፂሉ ቪክቶር ኣብዚ እዋን ወላ ሓደ ሰልዲ ስለዘይሓዘ እቲ ናይ ክራይ ዝኸፍላ ኣብ መወዳእታ ወርሒ ምዃኑ ብምንጋር የእሚንዋ ኣሎ። እታ ካራይት ድማ እዚ ሰብ እዚ 19,000 ዩሮ ዝኽፈል ሰብ ሃፍታሚ ብምባል ነታ ኣፓርታማ ከተካርዮ ከኣለት። ድሕሪዚ ቪክቶር ናብቲ ዝሰርሓሉ ቦታ ብምምላስ መብዛሕትኦም መሳርሕቱ ገዛ ከም ዘይብሎም ክፈልጥ ከኣለ። በዚ ድማ ኣብ ውሽጢ ፓርክ ብቑር እንዳተቐጥቀጥኩም ካብ ተሓድሩ ንዓይ 15 ዩሮ እንዳኸፈልኩም ኣብ ከመይ ዝበለ ክባር ኣፓርታማ ክትሓድሩ ትኽእሉ ኢኹም ብምባል ይነግሮም እሞ ነቲ ኣፓርታማ ተኻሪዩ ንምክራይ ቁርብ ገበሮ። መብዛሕትኦም እቶም ገዛ ዘይነበሮም ሰራሕተኛታት ድማ ካብ ቁሪ ንምግልጋል 15 ዩሮ እንዳኸፈሉ ሰላም ክሓድሩ መሪፆም ኣለዉ። በዚ ድማ ቪክቶር ብዙሕ ሰልዲ ክረክብ ክኢሉሎ። እንተኾነ ግን እዚ ሓሳብ ሽግር ዘምፀሉ ይመስል። እታ ነቲ ኣፓርታማ ዘካረየቶ ጓል ደው ኢላ ካብ ገዛኻ ረብሻን ጫውጫውታን ይወፅእ ኣሎ፣ ጎረቤት ተረቢሽና ኢሎም ደው ኢሎምለይ ፀኒሖም ኩሎም ጎረባብ ክስ ኣቕሪቦምለይ ብምባል ነገረቶ። ቪክቶር ነዚ ምስ ሰምዐ ሰንቢዱ ብቕፅበት ናብቲ ኣፓርታማ ምርሐ። ምስ በፅሐ ድማ እቶም ሰራሕተኛታት 15 ዩሮ ከፊሎም ነቲ ገዛ ይውፅውፅዎም ይስዕስዑን ከም ዘለዉ ረኣየ። ኣብቲ ግዜቲ ቪክቶር ነቲ ደርፊ ዓፂዩ ሰላም ከውርድ ይፍትን ኣሎ። ግን እቶም ጎረባብቲ ኣቐዲሞም ንፖሊስ ደው ኢሎም ስለዝነበሩ ፖላይስ ክመፁ ከኣሉ። ቪክቶር ድማ ኣብ ኢድ ፖሊስ ከኣቱ ክብል ምስ ዘይፈልጦ ሰብ ተተሓሒዙ ካብቲ ቦታ ሃደመ። ናብ ካልእ ሆቴል ኣትዮም ኮፍ ምስ በሉ ሽሙ ጀሪ ምዃኑ ይነግሮ። ጀሪ ካብቶም ኣብቲ ኣፓርታማ ዝሓድሩ ዝነበሩ ሰራሕተኛታት ሓደ ዝፈልጦ ዓርኪ ኣለዎ። ናብቲ ቦታ ዝመፀሉ ምኽንያት ድማ እቲ ዓርኩ ፓርትሎሞ ንዓይሉ ዕድመ ስለ ዘቕረበሉ እዩ። ሕጂ ግን ጀሪ ምስ ቪክቶር ሓድሽ ዕርክነት ንምጅማር ድሌት ዘለዎ ይመስል። ቪክቶር ብወገኑ ካብ ዳር ሕጂ ሂወት ዜሮ ኢሉ ክጅምር ስለዝኾነ ሓድሽ ዕርክነት ንምጅማር ድሉው ኮይኑሎ። ንፅባሒቱ ጀሪ ንቪክቶር ናብ ገዝኡ ሒዝዎ ብምኻድ ምስ ቤተሰቡ ከላልዩ ከኣለ። ጀሪ ምስ ፈትዋ ሰበይቱን ክልተ ደቁን እዩ ዝነብር። እቲ ዘሕዝን ግን ንስድሩ ብዝግባእ ከመሓድረሉ ዝኽእል እኹል ሰልዲ ስለዘይብሉ ንቪክቶር ሓድሽ ናይ ስርቂ ሓሳብ ኣቕረበሉ።
እቲ ናይ ስርቂ ሓሳብ ኣብ ምድንጋር ሰብ ሃፍቲ ዝተመርኮሰ ኮይኑ ብኽባር ሰልዲ ዝጫረቱ ገዛታት ልክዕ ከም ተጫረቲ መሲሎም ብሽሞም ነቶም ገዛ ይትሕዝዎም። ቀፂሎም ካብቶም ሰብ ገዛ ክሸጥዎም ዝሓሰቡ ገንዘብ ንላዕሊ ብምሻጥ ነቲ ዝረኸቦ ተረፍ ገንዘብ ድማ ብዘይ ዝኾነ ወፃእን ድኻምን ናብ ጅቦም ከእትዎ ይኽእሉ ማለት እዩ። ቪክቶር በዚ ናይ ጀራ ሓሳብ ብዝግባእ ክሰማዕ ከኣለ። ኣብ ናይ መጀመርያ ፈተንኦም ናብቲ ናይ ጨረታ ቦታ ኣብ ዝኸድሉ እዋን ክሰልጦም ኣይከኣለን። ብዘይ ፍረ ድማ ተመለሱ። ኣብ ዝቕፅል መዓልቲ ዳግማይ ብዘይ ፍረ ከይምለሱ ነቲ ሓላዊ ሰልዲ ብምኽፋል እቶም ዝመፁ ተጫረቲ ናብ ካልእ ክፍሊ ክእትዎም ይነግርዎ። እቲ ሓላዊ ብናይ በዓል ጀራ ሓሳብ ተሰማሚዑ ስለ ዝነበረ ከምቲ ዝተባሃሎ እቶም ተጫረቲ ናብ ካልእ ክፍሊ መሪሑ ይእትዎም። ብኻልእ ድማ እታ ጨረታ ተካይድ ሰብ ንቪክቶርን ንጀርን ጥራሕ ብምርኣያ ተገሪማላ። እዚ ገዛ ብዙሓት ደለይትዮም ነይሮሞ ክልቲኹም ጥራሕ ብምምፃእኩም ኣዝዩ ዝገርም ነገር እዩ፣ ግን ዝተወሰነ ግዜ ንፀበዩ ምስ ከበምባል ዝያዳ ተጫረቲ ንምውሳኽ ንእሽተይ ግዜ ወሰኸት። በዓል ጀር ድማ እታ ሰበይቲ ዝተፀበየት እዞም ትብሎም ዘላ ተጫረቲ ከምዘይመፁ ስለ ዝፈለጡ ዝደለይቶ ሰዓት ተፀበያ ክሳብ ስልችዋ ስቕ ኢሎም ተፀበዩ። ኣብ መወዳእትኡ ግን ግዜ ናይቲ ሓንሽሽ ብምባል ንሶም ብዝደልይዎ ዋጋ ነቲ ገዛ ብሽሞም ገበርዎ። ሕጂ ዝተርፍ ነገር እንተሃልዩ ቀልጢፎም ነቲ ገዛ ዝገዝኦ ሰብ ክረኽቡ ኣለዎም። ነዚ ነገር ቀልጢፉ ከሳልጠሎም ዝኽእልን ብዙሕ ሰብ ዝፈልጥን ሰብ ኣብቲ ውሽጢ ከተማ ኣሎ። ናብቲ ሰብ ብምኻድ ነቲ ነገር ብግልፂ ድሕሪ ምንጋሮም እቲ ገዛ ምሸጥዎ ደሓን ዝኾነ ገንዘብ ከም ዝኸፍልዎ ቃል ኣተውሉ። እንተኾነ ግን እቲ ሰብ ቅድሚ ነቲ ገዛ ምሻጡ ብዙሕ ኮሚሽን ስለ ዝሓተተን ከምኡ እንተዘይኮይኑ ድማ ምስኦም ከም ዘይሰርሕ ይነግሮም። ሕጂ ድማ ጀሪን ቪክቶርን ኣብ ኢዶም ዝኾነ ሰልዲ ነበሮምን። ስለዚ ዘለዎም ኣማራፂ ሓደ ጥራሕ እዩ። ነታ ናይቲ ደላሊ ኮምፒተር ፓስፖርት ሰይሮም ብምእታው ገዛ ክገዝኡ ዝደልዩ ሰባት ዝርዝር ሽሞም ብምውሳድ ነቶም ሰባት ንኽገዝኡ ምዝርራብ እዩ። ቪክቶርን ጀርን ናብቲ ናይቲ ሰብኣይ ገዛ ከኣትወላ እንተኽኣሉ ግን ናይቲ ኮምፒተር ፓስፖርት ኣዝዩ ኣሸጋሪ ኮይንዎም ኣሎ። ነዚ ጉዳይ ኣብ መዕለቢኡ ከብፅሕዎ ስለ ዘለዎም ድማ ናብ ክትሕግዞም ትኽእል ሰይቲ ቪክቶር ኒኮል ከዱ። ንኒኮል ድማ መሳርሕቲ ዋናቲ ኮምፒተር ከም ትድውል ይገብርዋ እሞ ሰብኣያ ሓደጋ ከም ዘጋጥሞ መሲላ ትዛረበላ። ኩሎም ናይ ኢንሹራንስ ወረቓቕቲ ድማ ኣብታ ላፕቶፕ ውሽጢኦም ዘለዉ። ስለዚ ንሰብኣይ ክሕግዞ ደልየሉ ክበምባል ናይታ ኮምፒተር ፓስወርድ ካብቲ ማናጀር ናይቲ ደላሊ ክትሓቶ ከኣለት። ሕጂ ድማ እቲ ማናጀር ነቲ ናይታ ላፕቶፕ ፓስወርድ ብዝግባእ ስለ ዝነገሮም ከፊቶም ዝርዝር ገዛእቲ ገዛ ክረኽቡ ክኢሎም ኣለዉ። ንፅባሒቱ ድማ እቲ ዝገዝእዎ ገዛ ኣብ ከመይ ኩነታት ከም ዝርከብ ክሳብ ሕጂ ስለ ዘይረኣይዎ ናብቲ ቦታ ምርሑ። እንተኾነ ግን እቲ ዝገዝእዎ ገዛ ካብ ዝሓሰብዎ ንታሕቲ ኮይኑ ረኸብዎ። እቲ ገዛ ዝብርቕርቕ ዝበለን ዝፈራረሰን ጥቕሚ ዘይብሉን ይመስል። ስለዚ በዓል ጀሪ ቅድሚ ገዛእቲ ምምጾም ክሕድስዎ ጀሚሮም ኣለዉ። እቲ ቀሊል ዝገበረሎም ድማ ቅድሚ ሕጂ ቪክቶር ናይ ኮንስትራክሽን ተመክሮ ስለ ዝነበሮ ብዙሓት ሰባት ይፈልጥ ነይሩ እዩ። ብናይ ኣረኽቱ ሓገዝ ድማ ነቲ ገዛ ቀልጢፎም ክሕድሶ ክኢሉ ኣሎ። ኣብቶም ሸቲኣ ድማ ብዙሓት ሰባት ነቲ ገዛ ንምግዛእ ክመፁ ከኣሉ። እቶም ሰባት ነቲ ገዛ ምስ ረኣይዎ ካብ ትፅቢቶም ወፃኢ ንጹርን ጽሩይን ኮይኑ ስለ ዝረኸብዎ ጨረታ ኣቐዲሞም ክፍሊት ክኸፍሉ ከኣሉ። እዚ ማለት ድማ በዓል ቪክቶር ካብቲ ናይ መጀመርያ ዝኽፈል መጫረቲ ብዙሕ ገንዘብ ክረኽቡ ከኣሉ። ብተወሳኺ እቲ ገዛ ምስ ተሸጠ ድማ ኣዝዩ ብዙሕ ሰልዲ ክረኽቡ እዮም። ንምሽቱ በዓል ጀርን ቪክቶርን ዝሓሰብዎ ኣብ መዕለቢኡ ስለ ዘብፅሕዎ ምስ ኣዋልድ ክዘናግዑን ክሰትዩን ጀመሩ። ካብቲ ግዜ ተጀሚሮም ብዙሓት ገዛእትን ሸየጥትን ብምርካብ መጠን ሃፍቶም ከካዕብቱ ጀመሩ። ድሕሪ ዝተወሰነ እዋናት ሃፍታማት ኮይኖም ናይ መርዓ መደብ ሓዙ። ቪክቶር ንኒኮል ኣዝዩ ክባር ናይ ክሳድ ሃብል ሂብዋ ነበረ። ጀሪ ግን በዚ ተሓንጎሰን። ማዕርኽ እንደዚ ገንዘብ ንሓንቲ ሃብል ከውፅእ ከም ዘይብሉ ተዛረቦ። ቪክቶር ድማ እቲ ነገር ዝገበሮ ንሽምግልና ወይ ንምትዕራቕ ጥራሕ ምዃኑን መሊሱ ከም ዝሰርቆን ይነግሮ። ተዕዘብትና ብከምዚ ህይወት ሓደ ዓመት የስክረና። ሕጂ ድማ ቪክቶርን ኒኮልን ስቲን ዝበሃል ቆልዓ ሓዊሶም ኣለዉ። ህይወቶም ፍቕርን ሓልዮትን መሊእዎ ኣብ ጽቡቕ መነባብሮ ዘለዉ ይመስሉ። ቪክቶር ምስ ጀሪ ዝነበሩ ስራሕ ሕጂ እውን ከም ዝነበረ ኮይኑ ብዙሓት ገዛእትን ሸየጥትን ብምርካብ ጽቡቕ ኣታዊ ይረኽቡ ኣለዉ። ሓደ መዓልቲ ግን ኮፍ ኢሎም ቪድዮ ጌም ኣብ ዘፃወትሉ ዝነበሩ እዋን ጸሓፊቶም ሓደ ፖስታ ከም ዝመፆም ተዛረበት። መጀመርያ ነቲ ጌም ንዘይምቁራፅ ነቲ ተዛረቦ ዝነበረት ኣየድሃብሉን።
ግን እቲ ፖስጣ ዝመጾ ካብ ናይ ንግዳዊ ቤት ጽሕፈት ይመጽእ ምስ በለቶም ግን ክልቲኦም ብስምባደ ነቒጾም ተረፉ። ሕጂ ድማ ስርሖም ዘይሕጋዊ ከም ዝኾነ መንግስቲ ቅድሚ ምፍላጡ ዝተሓተትዎ ግብሪ ክኸፍሉ ኣለዎም። ቪክቶር ድማ ነቲ ንኒኮል ሰሃባ ናይ ክሳድ ሃብል ዝሸጠሉ ሰዓት ከም ዝበጽሐ ብምእማን ንገዛ ተመሊሱ ነቲ ናይ ክሳዳ ሽልማት ክትህቦ ይሓታ። እንተኾነ ግን ኒኮል እቲ ናይ ክሳድ ሃብል ምስኣ ከምዘየለ ተዛረበት። እቲ ናይ ክሳድ ሃብል ምስ ሃብካኒ ኣቐሚጥ እየ ነይረ እንተኾነ ግን ዓመት ሙሉእ ርዮ ይፈልጥኒ ብምባል ምስኣ ከምዘየለ ክሓደት። ቪክቶር ድማ በዛ ሓሪቑ ንሰበይቱ ትርፊ ቃላት ሰንዲላን ይሕሪቕዋን ካብ ገዝኡ ወፀ። ናብ ጀሪ ተመሊሱ ነቲ ሚሊዮናት ኣውፂኦም ዝገዝእዎ ናይ ክሳድ ሃብል ከም ዝጠፍአ ምስ ነገሮ ጀሪ ተስፋ ቆረፀ። ቪክቶር ግን ሕጂ እውን ተስፋ ዝቆርጥ ሰብ ኣይነበረን። ናይ ትካልና ዝተወሰነ ብርኪ ብምሻጥ ገንዘብ ክንረክብ ንኽእል ኢና፣ መጀመርያ እቲ ግብሪ ክፈል ስለ ዘለዎ ንዑ ንቐድሞ፣ ቀፂል ንኣብ ዝመፅእ ስራሕ ነቲ ሙሉእ ብርኪ ንገዝኦ ብምባል ሓድሽ ሓሳብ የቕርብ። ጀሪ በዚ ሓሳብ ተሰሚዑ ዝተወሰነ ብርኪ ናይ ትካሎም ብምሻጥ ብዙሕ ሰልዲ ክረኽቡ ከኣሉ። እንተኾነ ግን ቪክቶር ነቲ ሰልዲ ምስ ረኸቡ ግብሪ ከም ምኽፋል ካልእ ኣፓርታማ ኣብ ምስራሕ ከውዕልዎ ከም ዘለዎም ይዛረብ። እዞም ነዘን ንሰርሐን ኣፓርታማ ዝገዝኡ ሰብ ሃፍቲ መጀመርያ ክፍሊት ክህቡናዮም፣ በቲ ሰልዲ ድማ ግብሪ ክንከፍል ንኽእልና ብምባል ንጀሪ ካልእ ሓድሽ ሓሳብ ይነግሮ። ጀሪ በዛ ሓሳብ ብዙሕ ሕጉስ እኳ እንተዘይኮነ ቪክቶር ግን ብቐጥታ ነቲ ኣፓርታማ ምህናፅ ጀመረ። ግን ኣብ መንጎ እቶም ሰራሕተኛታት ደሞዞም ኣብ ሰዓቱ ይኽፈሉ ብዘይምህላዎም ቅሬታ ኣለዎም። ነቲ ስራሕ ድማ ከምዘይሰርሕዎ ብምንጋር ጠጠው ኣበሉ። በዚ ሓረቐ ቪክቶር ድማ ናብ ገዝኡ ኣብ ዝተመለሰሉ እዋን ሰበይቱ ብምጭቕጫቕን ቆይቋን ተቐበለቶ። ንባዕሉ ከቢድ ጭንቀት ጥሒሉ ዘሎ ቪክቶር ምስኣ እንተየጨቐጨቐኒ ብምባል ናብ ናይት ክለብ ብምኻድ ምስ ኣዋልድ ኮይኑ ክስዕስዕን ክሰትን ጀሚሩ ኣሎ። ጀሪ ድማ ኣብ ዝለመዶ ዝፋን ኮፍ ኢሉ ኣሎ። ሙሉእ ለይቲ ድማ ምስ ጽቡቓት ኣዋልድ ከሕልፎ ከኣለ። ንጽባሒቱ ቪክቶር ካብ ድቃሱ ዝተበራበረሉ እዋን ዘይሓሰቦ ሰበይቱ ናብቲ ዝነበሮ መፅኣ ነበረት። ኣብ ጅቡ ሒዝዎ ካብ ዝነበረ ቁፅሪ ቴሌፎን ናይ ኣዋልድ ናብ ሓንቲ ዝተወለትሉ እዋን እዛ ለይቲ እዚኣ ብሓንሳብ ከም ዝሓደሩ ንኒኮል ነገረታ። ብሕፅር ዝበለ ኒኮል ሰብኣያ ኣብ ርእሲ ኣይዘውር ከም ዝነበረ ተረዲኣ ኣላ። ድሕሪ ሕጂ ምስኡ ኣብ ሓደር ከም ዘይትፅመድ ብምንጋር ፍትሕ ሓቲታ ካብ ገዛኣ ወፂኣ ኸደት። ቪክቶር ድማ ሰበይቱ ካብ ሰልዲ ክትመቐል ስለ ዘይደሊ ኣብ ባንኪ ዘለዎ ሰልዲ ከዘዋውራ ሓሰበ። እቲ ዘሕዝን ግን ኩሉ ናይቲ ትካል ሰልዲ ንኸይዘዋወር ተኣጊዱሎ። እዚ ዝኾነሉ ምኽንያት ድማ ግብሪ ብዘይምኽፋሎም ኮይኑ ግብሪ ክሳብ ዝኸፍል ጥር ትብል ሰልዲ ከውፅእ ይኹን ክእቱ ይክእልኒው። ነዚ መርድእ ሰምዕ ቪክቶር ናብ ገዝኡ ተመሊሱ ሕርቃኑ ኣብ ምስባር ኣቑሑ ገዛ ከተንፍሶ ፈተነ። ንጽባሒቱ ቪክቶር ምስ መሳርሕቱ ብምዃን ብዛዕባ ገጢምዎም ዘሎ ሽግር መፍትሒ ንምርካብ መኻኸሩ ጀመሩ። ከም ሓሳብ ድማ ብሽም ጀሪ ሓድሽ ኣካውንት ብምኽፋት ብኡ ልቓሕ ንምህታት ዝብል መርገጽ በጽሑ። እንተኾነ ግን ጸሓፊቶም እዚ ነገር እዚ ክኸውን ከም ዘይክእል ነገረቶ። ከም ሓሳብ ድማ በቲ ናይቲ ትካል ሽም ካብ ካልእ ሃገር ባንኪ ልቓሕ ንምሕታት ትኽእል ኢኻ በለቶ። ኣብዚ ውሽጢ ሃገር ግን ወላ ሓደ ከለቃሕኩም ዝኽእል ኣካል ክትረኽቡ ትኽእሉ ኢኹም ብምባል ነገረቶም። እቲ ሓደ መፍትሒ ድማ ከምቲ ዝበለቶም ምግባር እዩ። ቪክቶርን ጀሪን ነዚ ምስ ሰምዑ ናብ ማልታ ብምቕናዕ ኣብኡ ዝርከብ ባንኪ ልቓሕ ክህቦም ይሓቱ። እቲ ባንኪ ድማ እዞም ሰባት እዚኦም ምስክር ዘድልዮም ሓያላት ነጋደዮም ብምባል ዝደለይዎ መጠን ገንዘብ ክልቁሑ ፍቀደሎም። በዓል ቪክቶር ልቓሕ ስለ ዝረኸቡ ተሓጒሶም ኣብ ዝስዕስዑሉ ዝነበሩ እዋን ድማ እዞም ፖላይስ ንቪክቶር መፂኦም ሒዞሞ ዝኸዱ። ቪክቶር በቶም ፖላይስ ከቢድ መጉዳእቲ ስለ ዝበፅሖ ነብኡ ደው ኢሉ ዘጋጠሞ ነገር ይነግረሎ። ኣቡኡ ጠበቓ ቆፅሮሉ ምዃኑ ቃልኣት ኢሉ እኳ እንተነበረ ዘረብኦም ከይወድኡ ግን መስመሮም ተቋረፀ። ኣብ ዝቕፅል መዓልቲ ቪክቶር ሓታት ሰብ መፂካሎ ተባሂሉ ምስ ወፀ ኣዲኡ ክሪኣ ከኣለ። ኣዲኡ ኣብ ገጻ ናይ ሓዘን ምልክት ይንበብ ነበረ። ትማሊ ቪክቶር ናብኡ እንዳተዛረቡ ዝነበረሉ እዋን ኣቡኡ ቴሌፎን እንዳተዛረበ መኪና ይዝውር ብምባሩ ሓደጋ በፂሕዎ ብቕፅበት ህይወቱ ክሓልፍ ክኢሉሎ። ተዕዘብትና ድማ ናብሉ ኩነታት ህይወት ቪክቶር የስክረና። ቪክቶር ነታ ጋዜጠኛ ሙሉእ ታሪኹ ድሕሪ ምንጋር ካብ ዜሮ ተበጊሱ ብምድንጋር በዓል ሃፍቲ ክኸውን ዋላ እንተኸኣለ ኣብ መወዳእታ ግን ስርሑ ነብኡ ክስእን ኣገዲድዎ ኣሎ።
ብዘይ ምጥርጣር ቪክቶር እዛ ጋዜጠኛ ነቲ ታሪክ ኣብ ሙሉእ ዓለም ከም ተጋውሖ እምነት ኣለዎ። እዚ ቪድዮ ጓለይ ክትሪኦ ኣይደልን እየ ንጓለይ ካልእ ቪድዮ ቀዲሕና ክንህባ ኢና ብምባል ነታ ጋዜጠኛ ክትተሓባበሮ ይሓታ። ብኻልእ እዛ ጋዜጠኛ ብሓሳቡ ክትሰማዕ ከላ ንጓሉ ተባሂሉ ዝተቐድሐ ቪድዮ ናብ ጓሉ ዝነበረቶ ገዛ ኣብፂሓቶላ። ጓሉ ድማ ካብታ ጋዜጠኛ ዝተዋህባ ሲዲ ምስ ወላዓቶ ኣቡኣ ዝተዛረቦ ሙሉእ ቪድዮ ክትርኢ ክኢላ ኣላ። ኣብ መጀመርያ ኣቡኣ ምስ ኣብዘይ ምህላው ይቕሬታ ይሓታ። ካብ ቤት ማእሰርቲ ምስ ተፈትሐ እቲ ናይ መጀመርያ ዝገብሮ ነገር እንተሃልዩ ንጓሉ ክረኽባ ከም ዝኾነ ንጓሉ ቃል ኣተወላ። ድሕሪ ዝተወሰነ መዓልታት ቪክቶር መቕፃዕቲ ወዲኡ ካብ ቤት ማእሰርቲ ወፂሎ። እቲ ዝገርም ነገር ድማ ኒኮል ዝፍተሓሉ መዓልቲ ቆፂራ መፅያላ። ዝመፀቶ ንጓሉ ሒዛ ኮይኑ ጓላ ምስ ኣቡኣ ክተራኽባ ክኢላ ኣላ። ንቪክቶር ድማ ንጓልካ ክትረኽባ ብትደልየሉ ሰዓት ብዝመፀኻዮ ግዜ ክትረኽባ ትኽእል ኢኻ፣ ምናልባት እውን ዝነበረካ ባህሪ እንተቐይርካዮ ምሳይ ዝነበረካ ዝምድና ከነሐድሶ ንኽእል ኢና ብምባል ብልዋህነት ተመሊኣ ቀረበቶ። እንድሕር እዚ ኣብ ካልእ ትዕዝብትና ቪክቶር ኣቦኡ ሞይቱሉ ናብ ዝተባሃለ ቦታ ከይዱሎ። ኣብቲ ቦታ ዕምባባ ቀሚጡ ናብ ገዝኡ ዝተመለሰሉ እዋን ሓደ ደብዳቤ ረኸበ። እቲ ደብዳቤ ዝተቐመጦ ብመሳርሕቱን ዓርኩን ዝነበረ ጀሪ እዩ። ኣብቲ ደብዳቤ ኣብ ሂወትካ ተስፋ ዝበሃል ከይትቆርጽ ሕጂ ናብ ዝብዚ ወረቐት ጽሒፈልካ ዘለኹ ኣድራሻ ብምኻድ ዘዳለኹልካ ህያብ ክትረክብ ትኽእል ኢኻ ብምባል ንቪክቶር ናብ ሓደ መንገዲ ክኸይድ ሓቢርዎ ኣሎ። ቪክቶር ናብቲ ዝተባሃለ ቦታ ኸይዱ ህያቡ ኣብ ዝተፈተሸሉ እዋን ድማ ቅድሚ ዓመታት ንሰበይቲ ሂብዋ ዝነበረ ክቡር ናይ ክሳድ ሃብል ከም ዝኾነ ረኣየ። ጀሪ ሓደ መዓልቲ ሕማቕ መዓልቲ ከም ዝመጽእ ይፈልጥ ስለ ዝነበረ ንሕማቕ እዋን ክኾነ ኢሉ ብእሙን ዓርኩ ዝተቐመጠሉ ህያብ እዩ። ሕጂ ድማ ጀሪ ብፖላይሲ ድለስ ስለ ዘሎ ኣብታ ኸተማ ክነብር ኣይክእልን እዩ። ንዓርኩ ቪክቶር ድማ ካብ ዝኾነ ገበን ነፃ ኮይኑ ስለ ዘሎ ብሕጋዊ ስራሕ ንሃፍቲ ክረኽባን ናብ ዝኾነ ገበናዊ ስራሕ ኢዱ ከይሰድድን ቃል እትይዎ ኣሎ። በስትማ ተዕዝብትና ንውድእ። ክቡራት ተዓዘብትና ካብዞም ክልተ ዕሩኽ መን እዩ እቲ ጅግና ኢልኩም ተሓስቡ? ሓሳብኩም ኣብ ኮመንት ሴክሽን ኣቐምጡልና። ከም ናተይ ትዕዝብቲ ግን እቲ ጅግና ሰብ ጀሪ እዩ።